እግዚኣብሔር ይፍውስ እዩ ኣሕዋተይ። ቃል እግዚኣብሔር የበርትዕ እዩ። ቃል እግዚኣብሔር የሐይል እዩ። ቃል እግዚኣብሔር የተንስእ እዩ። እስኪ ቃልካ ለኣኸለይ ሎሚ፣ ብቓልካ ተዛረበኒ። ናብ ከረን ደይቡ ድማ ንዝደለዮም ጸውዐ፣ ናብኡ ኸኣ መጹ። ምስኡ ምእንቲ ክኾኑን ክሰብኩ ምእንቲ ክልእኮምን 12 ገበሮም። ሕሙማት ከሕውዩ ኣጋንንቲ እውን ከውፅኡ ድማ ስልጣን ሃቦም። ንስምዖን ከኣ ጴጥሮስ ኣውፅኣሉ። ያዕቆብ ወዲ ዘብዴዎስ፣ ዮሃንስ ከኣ ሓው፣ ንኣታቶም ድማ ቦኣርኔጌስ ኣውፅኣሎም፣ ማለት ደቂ ነጎዳ። እንድርያስን ፊልጶስን በርቴሜዎስን ማቴዎስን ቶማስን ያዕቆብ ወዲ እልፍዮስን ታዲዮስን ስምዖን በዓል ቃናን። ንጸሊ። እግዚኣብሔር ቅዱስ ኣምላኽና ነመስግነካ ኣሎና። ብየሱስ ክርስቶስ ስም ስምካ ይባረኽ። ስለዚ ግዜ ሰዓት ንጸሊ ኣሎና፣ ኣብ ቅድሜኻ ንቐርብ ኣለና። ብቓልካ ተዛረበና፣ ናይ ቃልካ ደገ ይከፈት። እግዚኣብሔር ኣምላኸ የጸሊ ኣለኹ ብየሱስ ክርስቶስ ስም። በዚ ሰዓት እዚ ሓለፋ መንፈስካ ንቓልካ ክገልጾ ዝኽእል ማንም የለን። እግዚኣብሔር ኣምላኸ ቃልካ ክፈተልና፣ ኣስተምህረና፣ መዓደና፣ ገስጸና። ንዓይኒ ባርያኻ ድማ ጎይታ ከናፍረይ ምስ ከፈትኩ ቃልካ ኣብ ከናፍረይ ከተቐምጥ እጸሊ ኣለኹ። ደግፈኒ ብስም የሱስ፣ ኣሜን። ባይተወይ ናብ ስብከት ከይከድኩ ሰዓት ኣብ እዚኣ ዘላ። ኦኬ። ከይሕልፍ ሰዓት ፓስተር ስለ ዝፈልጦ ደጊሙ ከዓ ካልእ መዓልቲ መድረኽ ከይክልክለኒ መጠን ስርዓት ምህላው ጽቡቕ እዩ። እግዚኣብሔር ኣምላኽ ዝተመስገነ ይኹን። ኢየሱስ ክርስቶስ ጎይታ እዩ። ኣብ ጸሎት መንፈስ ከለና ዘንበብኮ ኩላትና መጽሓፍ ቅዱስ ዝሓዝና፣ ኩላትና መጽሓፍ ቅዱስ ዝሓዝና ወንጌል ማርቆስ ምዕራፍ 3 ቁጽሪ 13 ክሳብ 18 ዘሎ ክፍሊ እየ ኣንቢበ። እግዚኣብሔር ኣምላኽ ዝተመስገነ ይኹን። ሱቕ ኢለ እንታይ ኣብ ልበይሲ እንታይ መልእኽቲ ህልወካ ጎይታ እንታይ ትብል ኢለ ከብል ክጽሊ ከለኹ ኣብ ውሽጠይ ዝመልአ፣ እዚ ነገር እዚ I don't know ንመን መልእኽቲ ይኸውን፣ ግን ንዓይ እንኮላይ መልእኽቲ ኢለ እየ ወሲድዮ። ኣዝዩ ረዚን መልእኽቲ እዩ። ብጣዕሚ እዩ ዘፍርሃኒ ብዛዕባ እዚ ክዛረብ። ስለዚ፣ ከምዚ ግበሩ፣ ከምዚ ኩኑ ደይኮንኩ ክብል፣ ኣነ እውን ገዛእ ርእሰይ ከእትዋ ስለ ዘለኒ ንኹን እናበልኩ ክሰብኽ እየ። ምኽንያቱ ንዓይ እንኮላይ ስለ ዝኾነ። I don't know፣ እግዚኣብሔር ንገሌና ክዛረበና እዩ። እግዚኣብሔር ኣምላኽ ዝተመስገነ ይኹን። ርግጸኛ እየ እግዚኣብሔር ይባረኽ። ኣሜን። ምዕራፍ 3 ቁጽሪ 13 ክንሪኦ ከለና እንታይ ይብል? ናብ ከረን ደይቡ ይብለና። ድማ ንዝደለዮም ጸውዐ፣ ናብኡ ኸኣ መጹ ይብል። ምስኡ ምእንቲ ክኾኑን ክሰብኩ ምእንቲ ክልእኮምን 12 ገበሮም። እስኪ ደድሕረይ በሉ። ምስኡ ምእንቲ ክኾኑን ክሰብኩ ምእንቲ ክልእኮምን 12 ገበሮም። ክብሪ ንእግዚኣብሔር ይኹን። ኣርእስቲ ትምህርትና ምስኡ ምዃን ዝብል እዩ። ምስኡ ምዃን። ምናልባት ምስኡ መን እዩ ግልጺ ክኾነልና? ምስ ክርስቶስ ምዃን። እታ ጽሕፍቲ ምስኡ ስለ ትብል ዘላ ከም ግሲ ድዩ ዝበሃል? ብዛዕባ ክርስቶስ ስለ ዝዛረብ ዘሎ ምስኡ ምዃን ወይ ድማ ምስ ክርስቶስ ምዃን ዝብል እዩ። እግዚኣብሔር ኣምላኽ ዝተመስገነ። ስለዚ መልእኽቲ ንኹልና ምልከተና እዩ። ንምእመን ምልከቶ እዩ። ነገልገልቲ ምልከተና እዩ። ንፓስተራት እውን ምልከተና እዩ። ምስ መን ምዃን? ምስኡ ምዃን። ጎይታና መድሓኒናን ኢየሱስ ክርስቶስ ኣብቲ ናይ ምድሪ ኣገልግሎቱ ኣብዚ ክንሪኦ ከለና ሕድሪ ዝህቦም ተካእቲ፣ ትሒዝዎ ዝመጸ ዕላማ ዘሕልፈሎም፣ ንዑ ዝፍጽሙ ሰባት ክሓሪ ደልዩ። ስለዚ ከምቲ ኩሉ ግዜ ልማዱ ናብ ከረን ደይቡ ይብለና። ናይ ከረን ህይወት ናይ ጸሎት ህይወት እዩ። ጎይታ የሱስ ክርስቶስ ኣብ ከረን ደይቡ ይጽሊ ከም ዝነበረ ይነግረና። ጸልዩ ድሕሪ ነዚ ዕላማ እዚ ክመርጽ ምስ ደለየ እንታይ እያ ትብል እታ ቃል እንድሕር ደኣ ኢልና፣ ምስኡ ምእንቲ ክኾኑን ክልተ ነገር ተዛሪቡ። ቀዳመይቲ ምስኡ ክኾኑን ብድሕሪኡ። ቀዳማይ ኣየናይ እዩ? ቀዳማይ ምስኡ ምዃን እዩ። ብድሕሪኡ ክሰብኩ ምእንቲ ክልእኮምን። ጎይታ የሱስ ክርስቶስ ንኽሰብኩ ክልእኮም ኢሉ ይኮነን ጸዊዕዎም። እቲ ቀንዲ ዕላማ ዝጸውዖም ምስኡ ክኾኑ እዩ። እስኪ ኣሜን በሉ ለይ ኣሕዋት። ምስ መን ክኾኑ? ነቲ ቃሃለሉ ምስኡ ክኸውን ይጸዊዕካ በልዎ። ምስኡ ክትኮን ይጸዊዕኪ። ምስኡ ንዘለኣለም። ሓደሽ ነፍሳት ኮይንና ትምህርቲ ድሕነት ተማሂርና ጸሎት ግሩፕ ወይ መዘምራን ኮይንና ወይ ብኡ ሓሊፍና ድሓር ፓስተር እንድሕር ዳ ሰባኻይ እንድሕር ዳ ኮይንና ብድሕሪኡ ምስኡ ምዃን ዘቋርጽ ኣይኮነን። ንዘለኣለም ምስኡ ምዃን ንኸምኡ ይጸዊዕና። ዳስ እሱ እቲ ዝዓበየ ዕላማ ናይ ምጽውዑ ምስኡ ምዃን። ምስኡ ምስ ኮንካ ኢኻ ሽዑ፣ ምኽንያቱ ናትና ዝኾነ ነገር እኮ የብልናን። ናትና ዝኾነ ነገር የብልናን። ኩሉ ግዜ ከነገልግል ከልና ካብኡ ተቐቢልና ካብኡ መሊእና ኢና። ብዙሕ ግዜ ንሪኦ at the certain እንታይ ዝበሃል ምስ ተበጽሐ፣ ፖፑላሪቲ ብፍላይ ዝበልናዮ ዘመን ምስ ተበጽሐ እቲ ምስኡ ምዃን የቋርጽ እሞ፣ በቃ ምስ ሃብካ ጥራሕ ስለ ክስታይ ዝኸውን በቃ ከምኡ ንኸውን። ካብኡ ምስኡ ምዃን የቋርጽ ማለት እዩ። ክርስትና ከምኡ ይኮነን። ሎሚ ምስኡ ምዃን ናብዚ ክንምለስ ይደሊ ኣለኹ። እንታይ ክብል ደልየ? ከምዚ ክጀሃር ወይ ክምካሕ ደልየ ኣይኮንኩን። ድኻም ኣሎ፣ ኩላትና ንደክም ኢና፣ ኩላትና ንወድቕ ኢና። ግን ኣምላኽ ምሕረተኛ ይመልስ ድማ እዩ። ንመለስ፣ እግዚኣብሔር ይመስገን። ናብኡ ምዃን ክንምለስ ኣለና። ምስኡ ምዃን፣ ጎይታ ምስኡ ክንከውን እዩ ዝደሊ። ልዕሊ ኣገልግሎትና፣ ልዕሊ መስዋእትና፣ ልዕሊ ምዝማርና፣ ልዕሊ ምስባኽና፣ ልዕሊ ላዕልን ታሕትን ምባልና ምስኡ ክንከውን እዩ ዝደልየና። ምስኡ ክንመላለስ፣ ስቴፕ ናቱ ስቴፕ ክንገብር፣ ኣሰር ስጉምቱ ክንከይድ፣ ኣብ ሕቑፉ ኣብ ከባቢኡ ክንከውን፣ ሽታ ናቱ ክንሽትት፣ ባህሪኡ ድማ ክንካፈል፣ ክርስቶስ ክርስቶስ ክንጨኑ፣ ክርስቶሳውያን ክንከውን፣ ኣመንቲ ኢና ኢልና ክንዛረብ ዘይኮና፣ ሰባት ሪኦምና መን ምዃንና ብሽቶም፣ በቲ ሽታና ክፈልጡና፣ በራግጻና ክፈልጡና፣ ብባህሪና ክፈልጡና። ክርስትና ዝረአ ነገር ኣለዎ። ካብ ክርስቶስ ንወርሶ ነገር ኣለዎ። ምስኡ ብምዃን ኢየሱስ ክርስቶስ ጎይታ እዩ። ሱቕ ኢለ ብዛዕባ ጀነሬሽንና፣ ብፍላይ ድማ ብዛዕባ እዚ ናህና ሕብረተሰብ፣ ቤተ ክርስቲያን ናህና ናይ ኤርትራ ክሓስብ ከለኹ፣ እዚ ነቓዕ ዘለና ኮይኑ ይስማዓኒ። ቀደም ኣቦታትና ወይ ኣያታትና ሕጂ ዘለዉ ኣብቲ ናቶም ዝነበረ ክርስትና፣ እቲ ህይወት፣ እቲ ክርስቶሳዊ ህይወት፣ ብፍላይ እቲ ፍረ መንፈስ ኣዝዩ ዓዚዙ ይረአ ነይሩ። ብሉጽ ነገር ነይርዎም። ሎሚ ኣብ ዘመንና ክሪኦ ከለኹ የስጋኣኒ፣ ሓደ ሓደ ግዜ የፍርሃኒ። ምስኡ ከይኮንካ ምግልጋል ኣሎ። ምስኡ ከይኮንካ ምስባኽ ኣሎ። ምስኡ ከይኮንካ ምዝማር ኣሎ። ምስኡ ዘየለኻ ከለኻ ምስባኽ ኣሎ። ምስኡ ዘየለኻ ከለኻ ምግልጋል ኣሎ። ምስኡ ዘየለኻ ከለኻ ምዝማር ኣሎ። ኣገልግሎት መለክዒ መንነትና፣ መለክዒ ክርስትናና ኣይኮነን ኣሕዋተይ። ክርስቶስ ምስኡ ክንከውን እዩ ዝደሊ። ንኣገልግሎት ኣይኮነን ጸዊዕና። ፕሊስ፣ ብዙሕ ግዜ በቃ ተጸዊዕ ኣገልግሎት ገለ፣ ንኣገልግሎት ኣይጸዋዓካን በልዎ ነጣ ከም ዘለኹ። ፕሊስ፣ ምስኡ ክትከውን ይጸዊዕካ። ምስኡ ምዃን፣ ካብ ምስኡ ምዃን ዝጥዕም ነገር የለን ኣሕዋተይ። ምስኡ ተኾንካ ኣገልግሎት ጥዑም እዩ፣ ስሙዝ እዩ። ካባኻ ዝኾነ ነገር የለን። ፍሎው እዩ ዝገብር። ተቐቢልካ ምፍሳስ እዩ። ምስኡ ምዃን። ውሽጠይ ከፊትኩም ተትርእይዎ ይነድድ ኣሎ በዚ ነገር እዚ። I don't know፣ ከምዚ ልቢ ክርስቶስ ድሪኦ ዘሎ ኮይኑ ይስምዓኒ እዩ። ምስኡ ክንከውን እዩ ዝደልየና ዘሎ ኣሕዋተይ። ናብኡ ክንመጽእ፣ ምስ ክርስቶስ ክንከውን። ኣብቲ መሰዊ፣ ኣብቲ ቦታ ዝሰኣነና ኮይኑ ይስምዓኒ። ምስኡ ክንከውን፣ ምስኡ ክንከውን ክብል ከለኹ ኣሕዋተይ፣ ምስኡ እንዲና ዘለና። ቤተ ኣምላኽ ንመጽእ ኣለና እንዶ ክትብሉ ትኽእሉ እዮም። ቤተ ኣምላኽ ሰንበት ሰንበት ምምጻእ ኣይኮነን። ቃል ቃል ኣምላኽ ምንባብ ኣይኮነን። ቃል ኣምላኽ ምፍላጥ ኣይኮነን። ቃል ኣምላኽ ምስባኽ ኣይኮነን፣ ምዝማር ኣይኮነን። ምስኡ ምዃን ማለት ከምቲ ዓንቶ እዩ ዝበልኩም፣ ስጉምቲ ናቱ፣ በቲ ናቱ መገዲ፣ በቲ ቀጢን መገዲ፣ በቲ ዝሓንጸጸልና መገዲ፣ ኣነ መገዲ እየ ዝበሎ፣ በቲ መገዲ ምምላስ፣ ቃሉ ምፍላጥ ዘይኮነስ ቃሉ ምግባር፣ ቃሉ እናገበርና፣ ከም ቃሉ እናኾንና፣ ነቲ ዝፈለጥናዮ፣ ነቲ ዝተረዳእናዮ፣ ነቲ ቃሉ ዝበለና ንዑ ክንገብር። ጎይታ ኣብ ቃሉ እዩ ኩሉ ግዜ። ከም ቃሉ ክንመላለስ ድማ እዩ ዝደሊ። ቃሉ ክንፈልጦ፣ ቃሉ ከነንብቦ፣ ቃሉ ክንሰብከሉ፣ ቃሉ ንኻልእ ክንምህረሉ ይኮነን ሂብና። እንታይ ደኣ? ክንነብረሉ፣ ኣብኡ ስቴፕ ክንገብር፣ ብኡ ክንመላለስ፣ ከም ቃሉ ኮይንና ክንርከብ ኣሕዋተይ። ከም ቃሉ ኮይንና ክንርከብ። እቲ ቃል ዘርኢ እዩ። እቲ ቃል ምስ ተዘርአ ኣብ ውሽጥና ኣትዩ ክፈሪ ኣለዎ። ፍረ ክህልወና፣ ብኡ ክንመላለስ፣ ከምኡ ኮይንና ክንመላለስ። ምስኡ ምምልላስ እዚ እምበር ቤት ኣምላኽ ሰንበት ሰንበት ምምጻእ ኣብ ቤት ኣምላኽ ምህላው ኣይኮነን። ኣብ ቤት ኣምላኽ ኮንካ ምጥፋእ ኣሎ ኣሕዋተይ። እተን ሰለስተ ጥፉኣት ዝክርወን እዮም። ጥፉእ ወዲ፣ ጥፉኣት ኣባጊዕ፣ እታ ሳልሰይቲ ግን ድሪም። እታ ድሪም ኣበይ ጠፍያ? ኣብ ውሽጢ ቤት ከላስ ጠፍያ። ኣብ ውሽጢ ቤት እናተመላለስና ምጥፋእ ኣሎ ኣሕዋተይ። ካብኡ ምርሓቕ ኣሎ፣ ምስኡ ዘይምዃን ኣሎ። ምስኡ ከይኮንካ ምስባኽ ኣሎ እኮ። ምስኡ ከይኮንካ ምግልጋል ኣሎ። ምስኡ ከይኮንካ ምስባኽ ኣሎ። ደቂ ኤሊ ትዝክርዎም ኢኹም። ኣብቲ መሰውኢ ኩሉ ሒዞሞ ነይሮም። መሰውኢ ኩሉ የብሉ ነይሮም። ግን ብሩንዶ ኣምጻ ኣብሉ ነይሮም። ሻኳ እናገበሩ በልዑ ነይሮም። ምስተን ኣንስቲ ርኽሰት ነገር ይገብሩ ነይሮም። ግን ኣገልገልቲ እዮም። ሒዞሞ ኣለዉ እቲ ኣገልግሎት። ምስኡ ይነበሩን እኮ። ኣብ ሓድሽ ኪዳን ሕጂ እውን ይከኣል እዩ። ምስኡ ከይኮንካ ምግልጋል ምምላስ ይከኣል እዩ። ምስኡ ምዃንና ኢለኩም እየ፣ ይግለጽ እዩ፣ ኣይሕባእን እዩ። ሂደን ክትገብሮ ይትኽእልን እያ። ክትሓብኦ ይትኽእልን እያ። ንጴጥሮስ ምሽ ከምኡ ኢላቶ እታ፣ እንታይ እያ? እታ መበለት ድያ? እታ፣ እንታይ እያ? እታ ገረድ። ክትሕዝዎ ከብሉ ከለዉ ክሒዱ ኣይኮንኩን ገለ ኢሉ። ዋላ ዲናይ ተግበርካ ምስኡ ተኾንካ ዝሽትት ነገር ኣሎ። ምስ ሓደ ጨና ዘለዎም እንድሕር ቀሪብካ ተታናኺፍካሲ ክትጨኑ ብግዲ። ሲጋራ ዝሰቲ ወይ ድራግ ገለ ዝወስድ ዘትክኽ እንድሕር ምስኡ ቀሪብካ ከምኡ ክትጨኑ እያ። ምስ ጥዑም ጨና ዝጨኑ እንድሕር ቀሪብካ ከምኡ ክትጨኑ እያ። መኣዛና ይጨኑ እዩ። ትፍለጥ ኣለኻ በዘራርባኻ፣ ብኹለንትናኻ ትልለ ኣለኻ። እስኻ ምስኡ ኢኻ ነርካ ኢላቶ እግዚኣብሔር ኣምላኽ ዝተመስገነ። ዓለም ከምኡ ክትብለና ክትክእል ኣለዋ። ሃሌሉያ። ክሳዕ ከምኡ ትብለና ዝግለጽ ነገር ኣሎ። ምስኡ እንድሕር ደኣ ንመላለስ ኮይና። ኢየሱስ ክርስቶስ ጎይታ እዩ። ኢየሱስ ክርስቶስ ጎይታ እዩ። ምስኡ ክንከውን ከለና ቀዳምነት ኣብ ህይወትና ዝኸውን ነገር እንታይ እንድሕር ደኣ ኢልና ተማቐልቲ ናቱ ባህሪ ኢና ንኸውን። ተማቐልቲ ናቱ ባህሪ ኢና ንኸውን። ባህሪ ክትማቐል እንድሕር ደኣ ኾንካ እንታይ ክትከውን ክትክእል ኣለካ? ብሓንሳእ ወክ ክትገብር ኣለካ። ብሓንሳእ ብዙሕ ክትመላለስ ኣለካ። ብሓንሳእ ብዙሕ ክትቀራረብ ኣለካ። ብሓንሳእ ክትከውን ኣለካ። ባህሪ ክትቀባበል እንተኾንካ፣ ባህሪ ክትወርስ እንድሕር ደኣ ኾንካ። ስለዚ መጽሓፍ ቅዱስ እንታይ ይብል? ሕማቕ ዕርክነት ኢሉ ንጽቡቕ ልማድ እንታይ ይገብሮ እዩ? ምኽንያቱ ኢንፍሉወንስ ይገብሮ እዩ። ባህሪ፣ እቲ ሕማቕ ባህሪ ኣብ ህይወትካ ይረአ፣ ይግለጽ እዩ። ስለዚ ሕማቕ ዕርክነት ተጠንቀቑ ኢሉና። ስለዚ ኣቦታትና ክምስሉ ከለዉ እንታይ ኢሎም? መን ምዃንካ ክነግረካስ፣ መልኡለይ። ምስ መን ከም ትኸይድ ንገረኒ። ምስ ሓደ ሰታይን ድራግን ገለ ዝሰቲ እንድሕር ደኣ ኾንካ፣ እንድሕር ደኣ ኩሉ ግዜ ምስኡ ፌሎውሽፕ ትገብር ኮንካ፣ ዋላ ከምኡ እንተዘይገበርካ፣ ገለ ጽልዋ ክህልወካ እዩ። ኣትሊስት ዋላ ከምኡ እንተዘይገበርካሲ፣ ኮመን እዩ፣ ተቐባልነት ኣለዎ፣ ምንም ሽግር የብሉን ክትብል ክትጅምር ኢኻ፣ ኢንፍሉወንስ ክትከውን ኢኻ። ደድሕሪ ኣድጊ ዝኸደ ኢሎም። ስለዚ ፌሎውሽፕ፣ ምስኡ ትገብሮ ፌሎውሽፕ ባህሪኻ፣ ባህሪ ዝቕረጽ ብኸምኡ እዩ። ምስ ክርስቶስ ምዃን መጀመርያ ኣብ ህይወትና ዝኸውን እንታይ እንድሕር ደኣ ኢልና፣ ተማቐልቲ ባህሪ ኢና ንኸውን። እግዚኣብሔር ኣምላኽ ዝተመስገነ ይኹን። ኢየሱስ ክርስቶስ ጎይታ እዩ። እስኪ ሓደ ቃል ከነንብብ ኢና። ቀዳማይ ጴጥሮስ ምዕራፍ 1 ቁጽሪ 3። ቀዳማይ ጴጥሮስ ምዕራፍ 1 ቁጽሪ 3 ክሳዕ 5 ከምዚ ይብል። ይቕሬታ፣ ካልኣይ ጴጥሮስ፣ ቀዳማይ ጴጥሮስ ደኢለ፣ ካልኣይ ጴጥሮስ 1:3። እቲ ብፍልጠት ክብሩን ደግነቱን ዝጸውዓና ኣምላኻዊ ሓይሉ ንህይወትን ንፍርሃት እግዚኣብሔርን ዝኸውን ኩሉ ካብ ዝህበና፣ ብኡ እታ ክብርትን ዓባይን ተስፋ ዝረኸብና፣ ኣብ ዓለም ብፍትወት ስጋ ካብ ዘሎ ጥፍኣት ወፂእኩም፣ እስኪ በሉለይ በጃኹም። ኣብ ዓለም ብፍትወት ጸጋ ካብ ዘሎ ጥፍኣት ወፂእኩም። ንምንታይ ኢና ወፂና እንድሕር ኢልና? ክንሰብኽ ኣይኮነን፣ ከነገልግል ኣይኮነን። እሱ ኣይኮነን ደሊ ጎይታ። መጀመርያ ካብ ህይወትና ዝደሊ እንታይ እንድሕር ኢልና? ኣብ ዓለም ብፍትወት ስጋ ካብ ዘሎ ጥፍኣት ወፂና ተማቐልቲ ኣምላኻዊ ኢምፓርቴክ ክንገብር እግዚኣብሔር ይመስገን። ተኻፈልቲ ክንከውን፣ ካብቲ ባህሪኡ ክንማቐል እግዚኣብሔር ኣምላኽ ዝተመስገነ። ተማቐልቲ ኣምላኻዊ ባህሪ ምእንቲ ክትኮኑ ብትጋዝ ዘበለ ተጋደሉ። ንገብሮ ነገር ኣሎ። ሱቕ ኢሉ ኣይኮነን ዝመጽእ። ተማቐልቲ ኣምላኻዊ ባህሪ ክንከውን ትገብሮ ነገር ኣሎ። ባይ ዘ ወይ፣ ክልተ ነገር ኣሎ መጽሓፍ ቅዱስና። ህያባት መንፈስ ቅዱስ ኣሎ፣ ፍረ መንፈስ ድማ ኣሎ። ብዙሕ ግዜ የደናግረና። ህያባት መንፈስ ቅዱስ ኣሎ፣ ፍረ መንፈስ ኣሎ። ህያባት መንፈስ ቅዱስ ምንም ዝገበርካሉ ነገር፣ ምንም ካባኻ ተብሎ ነገር የለን። ምጽእ ኢሉ ጥብ ዝብል ነገር ማለት እዩ። ብህይወትካ ይመጽእ። ህያባት መንፈስ ቅዱስ ከምዚ ናይ ሓደራ ኣቕሓ፣ ኣብ ጸሓላይ ኣቕሓ ከምኡ እዩ። ንብረትካ ኣይኮን፣ ምንም ምሳኻ እንታይ ዝበሃል ድኸውን የለን። ንክስቶ ከተገልግል፣ ንክስቶ ዝሃቦ ተባሂልካ ተዋሃብካዮ። ስኻ ስለ ዝገበርካዮ ናትካ መንፈዓት ክርስትና መምዘኒ ገለ ኣይኮነን። ካልእ ድማ እንታይ ኣሎ? ጋላትያ ምዕራፍ 5 ድማ ቁጽሪ 22 23 ድማ ፍረ መንፈስ ዝበሃል ድማ ኣሎ። እምነት፣ ህድኣት፣ ትዕግስቲ፣ ይኣኽለኒ ምባል፣ ፍቕሪ፣ ህድኣት፣ እዚ ኸ ኣሎ ፍረ መንፈስ። ህያባት መንፈስ ቅዱስ እመጽእ ኣብ ህይወትና። ንኣብነት ፈውሲ እንድሕር ዳ ኮይኑ፣ ድሓመሙ ንኻልኦት ንሰባት ንምፍዋስ ይመጽእ። ብዙሕ ግዜ ብህያባት መንፈስ ቅዱስ ዝጥቀሙ ወይ ድማ ዝፍወሱ ዝግልገሉ መን እዮም? ሓደሽቲ ነፍሳት እዮም። ብዙሕ ግዜ እንድሕር ዳ ኣብ ጎይታ ጸኒሕና ግን ንሕና ባዕልና ካብ ቃሉ ተመጊብና፣ ምኽንያቱ ብስምራት ቁስሉ ሓዊኹም ቃሉ ልኢኹ ፈወሶም ይብል። ቃል ኣምላኽ ፈውሲ እዩ። ካብ ቃል ኣምላኽ እምነት ኣቢልና ካብኡ ክንማቐል፣ ካብኡ በረኸት ክንወስድ ባዕልና እዩ ዝደሊ ጎይታ። ናብኡ ክንዓቢ እዩ ዝደሊ። እቲ ህያባት መንፈስ ቅዱስ እንድሕር ዳ መጺኡ፣ እስኻ ንኻልእ እናፈወስካ እስኻ ክትሓምም ትኽእል ኢኻ። ህያባት መንፈስ ቅዱስ ልክዕ ከምዚ ናይ ሓደራ፣ ናይ ኣብ ጸሓለይ ኣቕሓ ከምኡ እዩ። እሙን እንድሕር ደኣ ኾንካ፣ እንድሕር ደኣ ምስኡ ኣለኻ ኾንካ፣ እቲ ፍረ መንፈስ እንድሕር ደኣ ኣሎ፣ ገንዘብ እንድሕር ደኣ ሂብካ፣ ገንዘብ ክትቦ ትኽእል ኢኻ። ብምሉእ ከምታ ዝሃበካ ማለት እዩ። እንድሕር ደኣ እቲ ፍረ መንፈስ ዘይብልካ፣ ምስኡ እንድሕር ደኣ ዘየሊኻ ግን እንታይ ክትከውን ትኽእል ኢኻ? ካብኣ መቒልካ ትህብ፣ መቒልካ ድማ ተትርፍ። ወይ ድማ ክፍወስ ከሎ፣ ብኸምኡ ተቐቢልኩም፣ ብኸምኡ ሃቡ ዝበለ፣ ክንዲ ብኸምኡ ትህብ እንታይ ትገብር? ክንዲ ዝምጽእ እሞ፣ እንታይ ክትገብሮ ትጅምር? ክትሸጦ ትጅምር። ካብኡ በነፊት ክትገብር ትጅምር። ካብኡ ርኹስ ረብሓ፣ ከም ናይ ገሓዚ ማለት እዩ። ገሓዚ ስፒሪት። ካብኡ ገለ ነገር ክትብል ትብል ማለት እዩ። ብኸምኡ ተቐቢልካ፣ ብኸምኡ ሃብ። በቃ ከምዚ ናይ ሓደራ ኣቕሓ ሃብ፣ ከምኡ እዩ ህያባት መንፈስ ቅዱስ። ስኻ ዝኾንካዮ ዝገበርካዮ ምንም ነገር የለን። ፍረ መንፈስ ግን፣ ሕጂ ብዙሕ ግዜ እንታይ ይመስለና፣ ህያብ መንፈስ ቅዱስ ብዙሕ ሓደ ግዜ እንታይ እዩ ዝበሃል ንብልና? ፍረ መንፈስ ቅዱስ ንብል። ፍረ መንፈስ ቅዱስ ኣይኮነን ድብል። ልክዕ ከምቲ ህያብ ስቕ ኢሉ ዝወሃብ ከምኡ ኣይኮነን። ፍረ ናይ መንፈስካ ፍረ እዩ። መንፈስ ቅዱስ ኣብ መንፈስና ምስ ሓደረ፣ ቃሉ ምስ ተመገብና፣ ቃሉ ክንነብረሉ ምስ ጀመርና፣ መንፈስና እንታይ ይኸውን? ይስራሕ እዩ። መንፈስና እዩ ዝፈሪ። ኩሉ ግዜ ናትና ማንነትና ይቕረጽ እዩ። ንኣብነት ትዕግስቲ፣ ትዕግስቲ ስቕ ኢሉ ይመጽእኒ። እቲ ምፍታን እምነትኩም ብል። ስለዚ ብትግሃት ዘበለ ትገብሮ ነገር ኣሎ። ነቲ ቃል ትነብረሉ፣ ነቲ ቃል ዝኾነ ይኹን ኣብኡ ትጸንዕ፣ ነቲ ቃል ተስፋ ትገብሮ ነገር ኣሎ። ንስኻ ትነብረሉ፣ ነቲ ቃል ክትገብሮ፣ ክትነብሮ ከለኻ፣ ደው ክትብል ከለኻ፣ ትሓልፎ ፔን ኣሎ። ዝኾነ ነገር ክቕረጽ ከሎ ቃንዛ ኣለዎ፣ ሓቀይ? ፔን ኣለዎ። ስለዚ መንፈስ ቅዱስ ኣብ ውሽጥና ምስ ሓደረ፣ እቲ ቃል ምስ ተበለ፣ መንፈስ ቅዱስ ኣብ ውሽጥና ምስ ሓደረ፣ መንፈስና እንታይ ክኸውን? ክቕረጽ ጅምር ማለት እዩ። ኣሸገርቲ፣ ፔሸንት ዘይብልና፣ ትዕግስቲ ዘይብልና ዝነበርና ሰባት ዕጉሳት ንኸውን። ትምክሕተኛታት፣ ተጃሃርቲ ዝነበርና ኣትዩ በቃ ክንነብረሉ ምስ ጀመርና፣ ድሓር እንታይ ትሑታት ንኸውን። ዘይነፍቅር ነበርና፣ ፈቃራት ንኸውን። ማንነትና ንሱ በቃ ህይወትና ባህሪና ይኸውን፣ የቕርጸና። ምስኡ ክንመላለስ ከለና ምስ ክርስቶስ እንገብሮ ነገር ኣሎ፣ ንኾኖ ነገር ኣሎ። ኢየሱስ ክርስቶስ ጎይታ እዩ። ስለዚ ኢሉ ኣብ ዓለም ካብ ዘሎ ጥፍኣት ወፂእኩም ተማቐልቲ ኣምላኻዊ ባህሪ ክትኮኑስ ብትግሃት ዘበለ ተጋደሉ። ምትጋህ የድሊ። ደቂስካ ተሲእካ ጥራሕ ባህሪኻ ኣይቅየርን። ነቲ ቃል ክትገብሮ ክትክእል ኣለካ። ነቲ ቃል ክትነብረሉ ክትክእል ኣለካ። ከም ቃሉ ክትከውን ክትክእል ኣለካ። ገባር ቃል ክትከውን ክትክእል ኣለካ። ማንነትናን ባህሪናን ክልወጥ እግዚኣብሔር ኣምላኽ ዝተመስገነ ይኹን። ኢየሱስ ክርስቶስ ጎይታ እዩ። ኢየሱስ ክርስቶስ ጎይታ እዩ። ስለዚ ቀዳምነት ኣብ ህይወትና ዝኸውን ባህሪና እዩ ዝልወጥ። ተማቐልቲ ኣምላኻዊ ባህሪ፣ ኣብ ህይወትና ዘይነበረ ባህሪ፣ ኣብ ህይወትና ዘይነበረ ባህሪ ክረአ ይጅምር። እቲ ቃል ኣብ ውሽጥና ምስ ኣተወ፣ ነቲ ቃል ክንገብሮ ምስ ጀመርና፣ ከም ቃሉ ክንነብር ምስ ጀመርና፣ ህይወትና፣ ማንነትና፣ ባህሪና እናተለወጠ፣ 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 ፍረ መንፈስ ኣብ ህይወትና እናተራእየ፣ እናተራእየ፣ እናተራእየ ይመጽእ። ኦቨርናይት ፍረ መንፈስ ኣብ ህይወትና ይረአ። ኦቨርናይት ፍረ መንፈስ ቅዱስ፣ ህያብ መንፈስ ቅዱስ ኣብ ህይወትና ክረአ ይኽእል እዩ። ጎይታ ብኣና ገይሩ ክሰርሕ ይኽእል እዩ። ብኣድጊ ኸማን ተዛሪቡ ክዛረብ ይኽእል እዩ፣ ክሰርሕ ይኽእል እዩ። ብኣኻ ሰሪሑ ማለት ግን ህይወትካ ትኽክል ኣሎ፣ ምስኡ ኣለኻ ማለት መምዘኒ ኣይኮነን ንሱ። It's different። ኩሉ ግዜ ፎከስ ክንገብረሉ ዘለና፣ ዋላ ድላዩ ጎይታ ኣብ ህይወትና የብል፣ እቲ ዋና ኣገዳሲ ነገር ምስኡ ምዃን፣ ኣብ ህይወትና ተማቐልቲ ኣምላኻዊ ባህሪ ክንከውን፣ ፍረ መንፈስ ኣብ ህይወትና ኣብ ጸጽባሕ ክፈሪ፣ ማንነትና ባህሪና ክቕየር፣ ንዕኡ ክንመስል። ክሳዕ መዓስ ኢና ንክርስቶስ ምሰሉ እናበልና ክንሰብኽ? ንክርስቶስ ዝምሰል እንድሕር ደኣ ኮይኑ፣ ዝከኣል እንድሕር ደኣ ኮይኑ፣ መጀመርያ ንሕና ንምሰል። ካብ ንክርስቶስ ምሰሉ ምባል፣ ንሕና ንክርስቶስ መሲልና ህይወትና ምርኣይ ይቐልል። ጳውሎስ ከምኡ እዩ ገይሩ። ከምቲ ኣነ ንክርስቶስ ዝመስሎ ዘለኹ ንመን ምሰሉ ኢሉ? ንመን ምሰሉ ኢሉ? ንዓይ ምሰሉ ኢሉ። ንዕኡ ክንመስል ኢና ተጸዊዕና። ምስኡ ክንከውን፣ ንዕኡ ክንመስል እዩ ዝደልየና። ክርስቶስ፣ ክርስቶስ ክንጨኑ፣ ባህሪና ክልወጥ፣ ፍረ መንፈስ ኣብ ህይወትና ክህሉ። እዚ እዩ ዝደልየና። እግዚኣብሔር ኣምላኽ ዝተመስገነ ይኹን። ካብ ጥፍኣት ዝሕልወና፣ ካብ ውድቀት ዝሕልወና። ገርመኩም፣ ኣብ ግዜ ፈተና፣ ኣብ ግዜ መከራ፣ ህያባት መንፈስ ቅዱስ ኣይኮኑን ዝሕልዉና፣ ዘድሕኑና። ነዊሕ ጉዕዞ ክንከይድ ዘኽእሉና እንታይ እዮም እንድሕር ደኣ ኢልና፣ ፍረ መንፈስ እዩ። ባህሪ ኣምላኽ ምልባስ እዩ። ንክርስቶስ ምምሳል እዩ። መስኡ ምዃን። ናብ ከረን ደየበ፣ እቶም ዝደልዮም ድማ ጸውዐ ኢሉ። ምስኡ ክኾኑን ብድሕሪኡ ክሰብኩ ምእንቲ ክልእኮምን። ብድሕሪኡ እንተኸድካ፣ ብድሕሪኡ እንተገልገልካ፣ ብድሕሪኡ እንተሰበኽካ፣ ጸገም ዘለዎ ኣይኮነን። ክርስቶስ፣ ክርስቶስ ጨኒኻ ኢኻ፣ ክርስቶስ ከተሕልፍ ኢኻ። እግዚኣብሔር ኣምላኽ ዝተመስገነ ይኹን። ኢየሱስ ክርስቶስ ጎይታ እዩ። እምበር ክርስቶስ ዝጸውዓና ንኽንሰብኽ ኣይኮነን፣ ንኽነገልግል ኣይኮነን። ምስኡ ክንከውን እዩ። እግዚኣብሔር ኣምላኽ ዝተመስገነ ይኹን። ሎሚ ህይወትና ከመይ ኣሎ? ንመን ንመስል ኣሎና? ምስኡ ኣለና ዲና? በቲ ናቱ መገዲ ንኸይድ ኣለና ዲና? ገበርቲ ቃል ኮይንና ንመላለስ ኣለና ዲና? መጽሓፍ ቅዱስ ክዛረብ ከሎ፣ ወንጌል ዮሃንስ ምዕራፍ 15 ክዛረብ ከሎ፣ ብዙሕ ፍረ ክንፈሪ ከም ዝደልየና ተዛሪቡ። እግዚኣብሔር ይመስገን። ዮሃንስ 15 ካብ 5 ክንሪኦ ኢና እስኪ። እቲ ብዙሕ ፍረ ዝፈሪ ግን መን ኢልዎ? እቲ ምስኡ ዝኸውን እዩ። ኣነ ናይ ሓቂ ጉንዲ ወይኒ እየ፣ ሓቀይ? ተኻልዩ? ንስኻትኩም? ጨንፈር ኣበይ ከብል ኣለዎ? ኣበይናይ? ኣብቲ ጉንዲ እንተዘይጸንዐ እንታይ ይኸውን ኢሉ? ይነቅጽ፣ ይድርበ ድማ ኢሉ። ኣብኡ እንተጸንዐ ግን እንታይ ይገብር? ፍረ ይፈሪ። እኳ ደኣ ብዙሕ ፍረ ይፈሪ ኢሉ። እግዚኣብሔር ኣምላኽ ዝተመስገነ ይኹን። ኢየሱስ ክርስቶስ ጎይታ እዩ። ተጨናፍር ንሕና ኢና። እቲ ጎንዲ ክርስቶስ እዩ። ምስኡ ክንከውን፣ ምስኡ ምስ እንኸውን ኢና ንፈሪ። እቲ ፍረ ፍረ ናይ ኣገልግሎት ኣይኮነን። ብዛዕባ ፍረ መንፈስ እዩ ዝዛረብ ዘሎ። ንዑ ባህርዩ እቲ ፍረ መንፈስ፣ ትሽዓተ ናይ መንፈስ ፍረ ንሱ ምፍራይ ብዛዕባኡ እዩ። ምስኡ እንድሕር ደኣ ኮይንና ኢና ንፈሪ። ድሕሪኡ ክዛረብ ከሎ እታ ጉንዲ ዕረ እንድሕር ደኣ ኮይና እንታይ ክትፈሪ ትኽእል ኢና ኢሉ? ጽቡቕ ነገር ክትፈሪ ትኽእል ኢና፣ ሓቀይ? እሾኽ እንድሕር ደኣ ኮይና ካብ እሾኽ እንታይ ኣይብልን ኢሉ? በለስ ወይ ድማ ወይኒ ክትቅንጥብ ኣይትኽእልን እያ ዝብለና ናይ እግዚኣብሔር ቃል። ካብ ተኾርባ በለስ ክተብል ኣይትኽእልን እያ። እታ ጨንፈር ምስቲ ዝለገበቶ ከምኡ እያ ትፈሪ። ስለዚ ኣገልግሎትና ዘይኮነ መለለይና ምስ መን ጠቢቕና ከም ዘለና፣ ምስ መን ከም ዘለና ዘርእየና ባህሪና እዩ። ባህሪና እዩ መንነትና እዩ። እቲ ኣብ ህይወትና ዝረአ ባህሪ፣ እቲ ኣብ ህይወትና ዝረአ ባህሪ ንሱ መንነትና እዩ። እንድሕር ደኣ ምስ እሾኽ ጠቢቕና ኣለና፣ ባህሪ ናይ እሾኽ ክንፈሪ ኢና። ባህሪና ናይ እሾኽ ክኸውን እዩ። እንድሕር ደኣ ምስ ወይኒ ጠቢቕና ኣለና፣ ወይኒ ክንፈሪ ኢና። እንድሕር ደኣ ምስ በለስ ጠቢቕና ኣለና፣ በለስ ክንፈሪ ኢና። እግዚኣብሔር ኣምላኽ ዝተመስገነ ይኹን። ኣይከኣልን እዩ። ምስ ዘይጠበቐቶ ካልእ ፍረ ክትፈሪ ኣይትኽእልን እያ። ኢየሱስ ክርስቶስ ጎይታ እዩ። ኢየሱስ ክርስቶስ ጎይታ እዩ። ስለዚ ኣገልግሎትና ዘይኮነ ህይወትና፣ ባህሪና፣ ክርስትና ኣገልግሎት ኣይኮነን፣ ህይወት እዩ፣ ላይፍ እዩ። ምስኡ ምምልላስ እዩ፣ ንዕኡ ምምሳል እዩ። ቀዳማይ ጽዋዓና ንሱ እዩ። እግዚኣብሔር ኣምላኽ ዝተመስገነ። ክብሪ ንጎይታ ይኹን። ክብሪ ንጎይታ ይኹን። ኣበይ ኢና ጸኒዕና ዘለና? እግዚኣብሔር ክጥቀመልካ ይኽእል እዩ። ህያባት መንፈስ ቅዱስ ክህልወካ ይኽእል እዩ። ምንም ጸገም የለን። እግዚኣብሔር ብኣኻ ሓሊፉ ክሰርሕ ይኽእል እዩ። እግዚኣብሔር ኣባኻ ዘቐመጦ ህያባት መንፈስ ቅዱስ ንህዝቡ ሓልዩ፣ ህዝቡ ክግልገል፣ ህዝቡ ክባረኽ ኢሉ እዩ። ንኻልኦት ኣገልጊልካ እኮ ገዛእ ርእስኻ ድርቡይ ምዃን ኣሎ። ክደግሞ እየ። ብዙሕ ግዜ ንብሎ ኢና እዚ። ንኻልኦት ረቢሕካ፣ ንኻልኦት ኣገልጊልካ፣ ንኻልኦት ጠቒምካ ገዛእ ርእስኻ እንታይ ምዃን? ድርቡይ ምዃን ኣሎ። ጳውሎስ ስለዚ እንታይ ኢሉ? ንኻልኦት እናገልገልኩ ገዛእ ርእሰይ ድርቡይ መታን ከይከውን ኢሉ። ስጋ እዩ ዘሸግረና። እቲ ፍረ ድማ ኣብዚ እዩ ዝረአ። ፍረ ስጋ ድማ ኣሎ። ንስጋይ እንታይ ይገብሮ ኣለኹ ኢሉ? የሰቅዮን የግዝኦን ኣለኹ ኢሉ። ምኽንያቱ ስጋ ኩሉ ግዜ በቃ ናይ ስጋ ነገር ጥራሕ ክገብር ደሊ። ናይ ስጋ በቃ ኣይርድኦን እዩ ናይ መንፈስ ነገር። ስለዚ ንፍቓዱ ኣይሰምዖን እየ ኣነ። ኣብ ትሕቲ ፍቓድ መንፈሰይ ክግዛእ፣ ሳብሚት ክገብር የግዝኦ ኣለኹ። ክርስትና ንሱ እዩ። ንፍቓድ ስጋና ክሒድና ወይ ድማ ንዒቕና ወይ ኢግኖር ጌርና ኣይሰምዓካን እየ። ተኣዘዝ ንፍቓድ መንፈስ፣ ምኽንያቱ መንፈስና ምስኡ ምዃን እዩ ዝደሊ። ወርሽፕ ክገብር፣ ቃሉ ከንብብ፣ ምስኡ ክኸውን እዩ ዝደሊ። እግዚኣብሔር ኣምላኽ ዝተመስገነ ይኹን። ንኻልኦት እናገልገልኩ፣ ንኻልኦት እናሰበኹ፣ ገዛእ ርእሰይ ድርቡይ መታን ከይከውንስ ንስጋይ እሰቅዮን እግዝኦን ኣለኹ ኢሉ። ቸክ ክገብሮ፣ ኩሉ ግዜ ቸክ፣ ህይወትና ቸክ። ልዕሊ ገዛእ ርእስና ማንም ኣገልጋሊ ብዛዕባ ገዛእ ርእስና ክፈልጠልና ዝኽእል የለን። ኩሉ ግዜ ህይወትና ቸክ፣ ምስኡ ኣለኹ ድየ? ምስኡ ከመይ ኣለኹ? እቲ ዝዓበየ ነገር ክንስእኖ ወይ ድማ ክንስሕቶ ዘይብልና ነገር እንታይ እንዳ ምስኡ ምዃን እዩ። That's the most important thing። ምስኡ ምዃን። ንኻልኦት እናሰበኽኩ። ብዙሕ ግዜ ሽግርና እንታይ እዩ? ጎይታ ክጥቀመልና ጅምር። ጸጋ ባና ፈስስ የብል እሞ ድሕሪኡ እንታይ ንኸውን? ፓፑላር እናኾና፣ ፌመስ እናኾና፣ ጎይታ ክሰርሕ እንዳበልና ምስ ረኣና ምስኡ ምዃን ንገድፎ። ደድሕሪ ስጋና ፌመስ ክንከውን ንገዛእ ርእስና፣ ንክርስቶስ ከነግንን ደይኮን ገዛእ ርእስና ከነግንን ንጅምር። ስቲል ጎይታ ሰርሕ ብኣና፣ ህዝቢ ይባረኽ። በቃ ጽቡቕ ዘለና መስለና ንኸይድ ቡ። ንኻልኦት እናሰበኽኩ ኢሉ። ጳውሎስ ግን ኩሉ ግዜ ገዛእ ርእሱ ቸክ ክገብር ነይሩ። ንኻልኦት እናሰበኹ ገዛእ ርእሰይ ድርቡይ መታን ከይገብርስ ንስጋይ እንታይ ይገብሮ ኣለኹ ኢሉ? እሰቅዮን እግዝኦን ኣለኹ ኢሉ። እግዚኣብሔር ይመስገን። ፋሉል ከይከይድ ልጓም እገብረሉ ኣለኹ። ካብ ቃሉ ከይወፅእ፣ ካብቲ መገዲ ከይወፅእ፣ ካብ ክርስቶስ ሸተት ከይብል እሰቅዮን እግዝኦን ኣለኹ። ስለዚ ንኻልኦት ሰቢኽካ፣ ንኻልኦት ጠቒምካ፣ ገዛእ ርእስኻ ድርቡይ ምዃን ድማ ኣሎ እዩ። እስከ ሓደ ቃል ብጣዕሚ ኩሉ ግዜ ዘፍርሃኒ ቃል ኣሎ። ማቴዎስ ምዕራፍ 7 ካብ 15 እስከ ብሕብረት ኮይንና ከነንብቦ ኢና። እግዚኣብሔር ኣምላኽ ዝተመስገነ ይኹን። ማቴዎስ ምዕራፍ 7 ካብ 15 ክሳብ 23 እስኪ ብሕብረት ኮይንና ከነንብቦ ኢና። ከምዚ ይብል፣ ካብ ነቢያት ሓሶት ተጠንቀቑ። ብዛዕባ ነቢያት እዩ ዝዛረብ ዘሎ። እቲ ዓውዲ ሓዝዎ። ካብ ነቢያት ሓሶት ተጠንቀቑ። ባይ ዘ ወይ፣ ብዛዕባ ነቢያት ተጻራርነት የብለይን። ኣይ ብሊቭ ብነቢያት ይኣምን እየ። ትኽክለኛ ነቢያት ናይ ኣምላኽ ኣለዉ። ካብቶም ሓሙሽተ ኦፊስስ ሓደ እዩ። ኣብ ብሉይ ኪዳን እውን ነይሩ። እግዚኣብሔር ይመስገን። ኣብዛ ቦታ እዚኣ ግን ብዛዕባ እቶም ናይ ሓሶት ነቢያት እዩ ዝዛረብ ዘሎ። ንቐጽል። ካብ ነቢያት ሓሶት እንታይ ኩኑ ኢሎም? ተጠንቀቑ ኢሎም። ብውሽጥሎም ዝምንጥሉ ተዃሉ ክነሶምሲ ክዳን ኣባጊዕ ተኸዲኖም እዮም ዝመጹኹም። ጎይታ የሱስ ክርስቶስ እዩ ዝዛረብ ዘሎ። ነቢያት ኢና እዮም ዝብሉ፣ ታይትል ኣለዎም፣ ነቢያት እዮም። መቸም ከም ናይ ሎሚ ዘመን ታይትል ኣይበዝሕን። ኣነ እዛ ፓስተር እዚኣ ቀደም ታይትል ከምዚታት ከይመጽእ ከለኹ እየ ተዋሂበያ። ሙሴ ተትብሉኒ ምመረጽኩ ነይረ። ገዛእ ርእሱ በቃ ብድድ ኢሉ ገዛእ ርእሱ ዝጠዓሞ ዝሸመሉ ዝዛረበሉ ግዜ ይመጽእ እዩ ዘለናዮ ዘመን ማለት እዩ። ስለዚ ትኽክለኛ ነቢያት ኣሎ፣ ናይ ሓሶት ነቢያት ድማ ኣለዉ። ካብ ነቢያት ሓሶት እንታይ ኩኑ? ተጠንቀቑ። ሕጂ ብውሽጦም እንታይ እዮም ኢሎም? ዝምንጥሉ ተዃሉ እዮም ኢሎም። ብደገ ግን በቃ ተዃሒሎም ኩሉ እቲ መንፈሳዊ ዝመስል ነገር ኩሉ ክዳን ኣባጊዕ ተኸዲኖም ክመጹኹም ይኽእሉ እዮም ኢሎም። ብውሽጦም ግን ዝምንጥሉ ተዃሉ እዮም። ብምንታይ ከተለልዮም ኢኹም ኢሉ? ብኣገልግሎቶም ኢሉ? ቃል ኣምላኽ ትርትር ትርትር ስለ ዘበሎ፣ ምግላጽ ገለገለ ስለ ዘምጹ፣ ዘመን እዚ መጽሓፍቲ ኣንቢብካ ብዙሕ ነገር ክትበሃል ይከኣል እዩ ኣሕዋተይ። ህያባት መንፈስ ቅዱስ ስለ ዘለዎም፣ ሰባት ስለ ዝፍውሱ፣ ትንቢት ምግላጽ ገለገለ ስለ ዘምጹ፣ ብምንታይ ከተለልዮም ይኽእሉ? ብፍሪኦም። ምኽንያቱ ጨንፈር ኣብቲ ጉንዲ ተዘይጠበቐት ናይቲ ጉንዲ ፍረ ከተምጽእ ኣይትኽእልን እያ። ኣብ ካልእ ተጠቢቓ ኣላ፣ ምስ ክርስቶስ ተዘይጠቢቓ ፍረ ከተምጽእ ኣይትኽእልን እያ። ኣብ ምንታይ ፎከስ ግበሩ ኢሉ? ኣብ ምንታይ ግበሩ ኢሉ? ኣሕዋተይ፣ ኣብ ፍረ ህይወቶም፣ ላይፎም፣ ፍቕሪ፣ ዓቕሊ፣ ህድኣት፣ ይኣኽለኒ ምባል፣ ትሕትና፣ ባህሪ ኣምላኽ ኣለዎም። ተማቐልቲ ኣምላኻዊ ባህሪ ኣብኡ ኣለዉ ድዮም? ኣብቲ ጨንፈር፣ ኣብቲ ጉንድስ ኣለዉ ድዮም? እንድሕር ደይብሉ ኮይኑ ኣገልጋሊ ምልክት ሕቶ ግበሩሉ። ብህያባት መንፈስ ቅዱስ ጥራሕ ኣይነገልገልን ኢና። ንኸምኡ እዩ ተጸዋዕና። ወይ መዓድዎ፣ ምኸርዎ፣ ክምለስ፣ ክጥዒ፣ ምስኡ ክኸውን። ምስኡ ክኸውን። ብፍሪኦም እንታይ ክትገብርዎም ኢኹም ኢሉ? ከተለልይዎም ኢኹም። ካብ እሾኽ ዶ? ሉክ፣ ድሕር ዳ እሾኽ፣ ምስ እሾኽ ለጊቡ ኣሎ ኮይኑ፣ ወይ ተኹላ እንድሕር ዳ ኮይኑ፣ ምስ እሾኽ ለጊቡ ኣሎ፣ ግን ክዳን ኣባጊዕ መንፈሳዊ ኩሉ መሲሉ ነቢ ኮይኑ ክዛረብ ከብል ይኽእል እዩ። ካልእ ኩሉ ነገር ከምጽኦ ክዛረብ ገለ ይኽእል እዩ። ፍረ ግን ከምጽእ ኣይክእልን። ካብ እሾኽ ዶ ወይኒ ይቕንጠብ? ካብ ተኾርባስ በለስ ክቕንጠብ ኣይክእልን እዩ። ከምኡ ኸስ እቲ ጽቡቕ ኦም ጽቡቕ ፍረ ይፈሪ ኢሉ። እቲ ክፉእ ኦም ከኣ ክፉእ ፍረ ይፈሪ። ጽቡቕ ኦም ክፉእ ፍረ ክፈሪ ወይስ ክፉእ ኦም ጽቡቕ ፍረ ክፈሪ ኣይከኣሎን እዩ። ጽቡቕ ኦም ክፉእ ፍረ ክፈሪ ይክእል። ጽቡቕ ኦም ክርስቶስ፣ ክርስቶስ እዩ። ናይ ሓቂ ጉንዲ ወይኒ ኣነ እየ ኢሉ፣ ሓቀይ ተኻሉ ኣቦ ኢሉ። ጽቡቕ ኦም እዩ። ኣብኡ እንድሕር ዳ ጸኒዕና ኣለና፣ ክፉእ ፍረ ክንፈሪ ኣይከኣልን። ምስኡ እንድሕር ዳ ንመላለስ ኣለና፣ ክፉእ ፍረ ክንፈሪ ንኽእል ኢና። ቃሉ እንድሕር ዳ ንምገብ ኣለና፣ መንፈሱ ብጸጽባሕ እንድሕር ዳ ንምላእ ኣለና፣ መንፈሱ እንድሕር ዳ ንሰቲ ኣለና፣ ክፉእ ፍረ ክንፈሪ ኣይከኣልን እዩ ብለና ኣሎ ኣሕዋተይ። ኣይከኣልን እዩ። ኖ ወይ። ኣይከኣልን እዩ። ሃው ካም? እንድሕር ዳ ተኻኢሉ ንሪኦ ኣለና ኸ፣ there is something wrong ኣሎ ማለት እዩ። ብህያባት መንፈስ ቅዱስ ኣይንታለልን ኢና ኣሕዋተይ። ተኣምራት ገለ ስለ ብቑ ይንታለልን ኢና። Which is ክህሉ ጽቡቕ እዩ ኣብ ቤት ኣምላኽ። ነገር ግን the most important thing ዘድልየና ምስኡ ምዃን። ምስኡ ምዃን። ባህሪና፣ መንነትና ታርጋ እዩ፣ ላይሰንስ። ሕጂ ብዛ ዓዲ መፅእ ኣሎ፣ ኣነ ካሊፎርኒያ እየ ዝነብር፣ ረሲዐ እየ ነይረ ቀደም፣ ከምዚ ድዩ ነይሩ? I don't know። እቲ ላይሰንስ ዲፍረንት ሪ ናይ ቴክሳስ መኪና። ወይ ኣብ ዓድና እንድሕር ዳ ካሊፎርኒያ እንድሕር ዳ መፅኦም ካሊፎርኒያ እቲ ላይሰንስ ምስ ረኣ፣ ኦ፣ ናይ ካሊፎርኒያ እዚኣ ትብል። ናይ ቴክሳስ እንድሕር ዳ ላይሰንስ፣ ኦ፣ ካብ ቴክሳስ ዝመፀ እዩ ናይ ቴክሳስ ትብል። መለለይ ናይታ መኪና እንታይ እዩ? እቲ ላይሰንስ ፕሌት። ሓቀይ? መንነትና፣ መለለይ ናትና፣ ታርጋና ድማ ህያባት መንፈስ ቅዱስ ኣገልግሎትና ይኮን። እንታይ ዳ? መንነትና እዩ፣ ባህሪና እዩ። ፍረ መንፈስ፣ እቲ ባህሪ ኣምላኽ ምምቓልና ኣብ ህይወትና ዝረአ ፍረ መንፈስ እዩ። ጽቡቖም ክፉእ ፍረ ክፈሪ ኣይክእልን። ኣብቲ ጽቡቖም ዝጠበቐ እንድሕር ዳ ኣሎ ክፉእ ፍረ ክፈሪ ኣይክእልን። ክፉእ ፍረ ከዓኒ፣ እቲ ክፉኦም ድማ ድላይ ተበለ፣ ድላይ ተምፀ፣ ጽቡቕ ፍረ ክፈሪ ኣይክእልን ይብለና ኣሎ። ኣይኮነሉን እዩ። ጽቡቕ ፍረ ዘይፈሪ ዘበለ ኩሉ ይቑረጽ፣ ናብ ሓዊ ድማ ይድርበ። እምበኣር ከ ኢሉ ደጊሙ ይዛረብ ኣሎ። ሉክ፣ ጎይታ የሱስ ክርስቶስ ደጊሙ ክዛረብ ከሎ ገለ ነገር ከብሎ ዝደለየ ነገር ኣሎ። እምበኣር ከ ኢሉ እንደገና ብፍሪኦም እንታይ ክትገብርዎም ኢኹም? ደጊሙ ይብል ኣሎ። ብፍሪኦም ከተለልዮም ኢሉ ዓንቶይስ ደጊሙ ከዓ ሕጂ ከዓ ዝኩሉ ብሪኡ ከዓ እምበኣርሲ ኢሉ፣ ብፍሪኦም ከተለልይዎም ኢኹም ኢልዎም። ድሕሪኡ እንታይ ኢሉ? ምስ ምንታይ የተሓሕዞ ኣሎ? እዚ ኩሉ ነገር ተዛሪቡ ሲ፣ ዝገርመኩም ቁፅሪ 21፣ ፍቓድ እቲ ኣብ ሰማይ ዘሎ ኣቦይ ዝገብር እምበር እንታይ ዘብል? እስኪ ከምኡ በሎ ነጣሃም ደሎ። ፍቓድ እቲ ኣብ ሰማይ ዘሎ ኣቦይ ዝገብር እምበር በሎ። ጎይታይ፣ ጎይታይ ዝብለኒ ኩሉ መንግስተ ሰማያት ዝኣቱ ኣይኮነን ኢሉ። መንግስተ ሰማያት ካብ ምእታው እውን ይኸልክለና እዩ ማለት እዩ። ናይ ዘለኣለም ህይወት ከይንረክብ እውን ይኸልክለና እዩ ማለት እዩ። ዳትስ ዋይ ዓንቶይ ዝበልኩም ጳውሎስ፣ ንኻልኦት እናገልገልኩ፣ ንኻልኦት እናሰበኽኩ፣ ንኻልኦት እናመሃርኩ፣ ገዛእ ርእሰይ ድርቡይ ከይከውን፣ ድርቡይ ምዃን ኣሎ ማለት እዩ። እዚ ኩሉ ዘመንካ ሙሉእ ጽዒርካ፣ ዘመንካ ሙሉእ ከም ድላይካ ኾንካ ናብቲ ጥፍኣት ምኻድ እውን እኮ ኣሎ። ከምኡ እኳ ይሓይሽ መስለኒ። ዘመንካ ሙሉእ ካብኡ ተቢልካ፣ ኣብዚ ምድሪ በቃ ንኣምላኽ ኢልካ ገለ ቢልካ፣ ከምዚ እንዳበልካስ ንኻልኦት እናረባሕካ፣ ገዛእ ርእስኻ ከዓ ድርቡይ ምዃን ድማ ኣሎ። ዓለም ጥዕም ኣይኮንኩን ዝብል ዘለኹ፣ ብጌጋ ከይትርድኡኒ። ምድርባይ ኣሎ። ፍቓድ እቲ ኣብ ሰማይ ዘሎ ኣቦይ፣ ፍቓድ ኣምላኽ እንታይ እዩ? በሉለይ ባ። ምስኡ ምዃን እዩ። ምስኡ ክንከውን እዩ ዝደሊ፣ ካልእ ኣይደልን እዩ። ጎይታ ምስኡ ክንከውን እዩ ዝደሊ። ማርያምን ማርታን ትዝክርወን ኢኹም። ብዙሕ ጥቕሲ መምጻኹ ነይሩ፣ ግን ግዜ ክስታይ ስለ ዝገብር፣ እቲ ሓሳብ ከብለኩም ስለ ዝደለኹ ምስ ግዜ ኣንጻር። ማርያም ማርታን ትዝክሩ ኢኹም። ጎይታ የሱስ ክርስቶስ መጺኡ ብዛዕባ ኣልኣዛር ምስ መጠ። ማርታ እንታይ ትገብር ነይራ? ብብዙሕ ነገር ትጽዕር፣ ላዕልን ታሕትን ትብል ነይራ። ንጎይታ የሱስ ክርስቶስ፣ ነቲ ኩሉ ዘሎ። ሓደ ሓደ ግዜ እኮ ላይፍና ከምኡ እዩ። ከነገልግሎ በቃ፣ ናትና ክስታይ ከነርእዮስ በቃ ንብል። ኩሉ ናቱ እኮ እዩ። እቲ ሓይሊ ዝሃበካ ጸጋ፣ ኩሉ ናቱ እዩ። እቲ ኩሉ ዘለዎ ሰማይ ምድርን ዝፈጠር በቃ ምግቢ፣ ማና ካብ ሰማይ ዘብለስ ንዕኡ ከተብል በቃ ሽርጉ ትብል ነይራ። ከምኡ ትግበር ኣይኮንኩን ዝብል ዘለኹ። እቲ ዋና ነገር ግን ማርያም ግን ኣይሓገዘታን። እንታይ ነይራ ማርያም ግን እንታይ ገይራ? ኣብ ትሕቲ እግሩ። That's it፣ ኣብ ትሕቲ እግሩ። ዋ፣ ንማርያም እንታይ ኻ፣ ጎይታ ኢላቶ፣ ክትሕግዘኒ ደይ ትብላ ኢላቶ። ማርታ፣ ማርታ ኢልዋ። ብብዙሕ ነገር እንታይ ትገብር ኣለኺ? ትጭነኺ፣ ትጽዕሪ ኣለኺ ኢልዋ። ከምኡ እኮ እዩ ሓደ ሓደ ግዜ ኢላ ኢልዋ። እቲ ዘድሊ ግን ማርያምሲ፣ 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 ናይ ማርያም ግደ እንታይ ነይሩ? ናይ ማርያም ዕጫ እንታይ ነይሩ? ናይ ማርያም ምርጫ እንታይ ነይሩ? ምስኡ ምዃን፣ ምስኡ ምዃን። እሱ እዩ ዘሐጉሶ፣ እሱ እዩ ዘዕግቦ። እግዚኣብሔር ኣምላኽ ዝተመስገነ ይኹን። ፍቓድ እቲ ኣብ ሰማይ ዘሎ ኣቦይ፣ ፍቓድ ኣምላኽ እምበኣር ምስኡ ምዃን፣ ንቓሉ ክንነብረሉ፣ ከም ቃሉ ኮይንና ክንመላለስ። ፍቓድ እቲ ኣብ ሰማይ ዘሎ ኣቦይ ዝገብር ኢሉ። ሉክ፣ ዝምህር ኣይበለን፣ ዝዛረብ ኣይበለን፣ ዝሰብኽ ኣይበለን፣ ዝነግር ኣይበለን። I know፣ እዚ መልእኽቲ ከቢድ መልእኽቲ እዩ፣ ኣሕዋተይ። ገዛእ ርእሰይ እውን ኣብኡ ኢንክሉድ ገይረ እየ ዝዛረብ ዘለኹ። ከዕርየና እዩ፣ ከጥዕየና እዩ፣ ከም ሕብረተሰብ ነቓዕና፣ ክጽግኖ እዩ። እግዚኣብሔር ኣምላኽ ዝተመስገነ ይኹን። ሃሌሉያ። ፍቓድ እቲ ኣብ ሰማይ ዘሎ ኣቦይ ዝገብር፣ ምግባር ዝገብር። ክሳዕ መዓስ ኢና? ጳውሎስ ከምኡ ኢሉ፣ እቲ ካባይ ተምሃርኩምዎን ኢሉ ኣብ ፊልጵ ክዛረብ ከሎ፣ እቲ ካባይ ተምሃርኩምዎን፣ ካባይ ተቐበልኩምዎን፣ ካባይ ዝሰማዕኩምዎን፣ ንዑ ግበርዎ ኢሉ። ኣባይ እውን ዝረኤኹምዎ። ክርስትና ምምሃር ጥራሕ ኣይኮነን፣ ምዝራብ ጥራሕ ኣይኮነን፣ ምስባኽ ጥራሕ ኣይኮነን። እንታይ ደኣ? ምርኣይ፣ ኮይንካ ምርኣይ፣ ኣባኻ እውን ክረአ ክኽእል ኣለዎ። ስኻ እንድሕር ደኣ ዝከኣል ኮይኑ ንስኻ ግበሮ፣ ከምኡ ኾንካ ተመላለስ። ኣባይ እውን ዝረኤኹምዎ ንዑ ግበርዎ እሞ ኣምላኽ ሰላም ምሳኻትኩም ክኸውን ኢልዎም። እግዚኣብሔር ኣምላኽ ዝተመስገነ ይኹን። ክብሪ ንጎይታ ይኹን። ምስኡ ምዃን ንእግዚኣብሔር ኣምላኽ፣ ገባር ቃል ምዃን። ፍቓድ እቲ ኣብ ሰማይ ዘሎ ኣቦይ ዝገብር ምግባር ኣሎ። እናገበረ ዝምህር ኢሉ፣ ሓቀይ? እሱ ዓቢ ክበሃል ኢሉ፣ ሓቀይ? እቲ ከይገበረ ዝምህር ግን እንታይ ክበሃል ኢሉ? ንእሽቶ ክበሃል ኢሉ። እግዚኣብሔር ኣምላኽ ዝተመስገነ። እናገበርካ ምምሃር ኣሎ። ዝገብር እምበር ጎይታይ ጎይታይ ዝብለኒ ጥራሕሲ መንግስተ ሰማያት ክኣቱ ይክእልን ኢሉ። ክኣቱ ይኮነሉን ኢሉ ከማን። ምኽልካል እውን ኣሎ ማለት እዩ። ብድሕሪኡ ተዛሪቡ ረእይዎ። ቁፅሪ 22፣ በታ መዓልቲ እቲኣ ኢሉ፣ እታ መዓልቲ እቲኣ፣ እታ ናይ መጨረሻ መዓልቲ ክርስቶስ ዝመፀላ፣ ናብ ፍርዲ ዝቐርበላ ግዜ እያ። በታ መዓልቲ እቲኣ ብዙሓት ኢሉ፣ ጎይታ የሱስ ክርስቶስ እዩ ዝዛረብ ዘሎ። ጎይታይ፣ ጎይታይ፣ ብስምካ ተነበና ዶ ኣይኮናን? ሉክ፣ ብስምካ ዶ ተነበና ኣይኮናን? ኣጋንንትስ ብስምካ ዶ ኣየውፃእናን? ብስምካስ ብዙሕ ሓይሊ ዶ ኣይገበርናን ክብሉን እዮም ኢሉ። ሰለስተ ዓበይቲ ሚኒስትሪ ወይ ድማ ኣገልግሎታት ንርኢ ኣለና ኣብዚ ቦታ እዚ። ክርስቶስ ደጊሙ ክመጽእ፣ ምስ መጸ ሽዑ ኩላትና መንበር ፍርዲ ክርስቶስ ክንቀርብ ኢና ይብለና ናይ እግዚኣብሔር ቃል። እግዚኣብሔር ይመስገን። ፍርዲ ካብ ቤት እግዚኣብሔር ከም ዝጅምር ዝዛረብ ናይ እግዚኣብሔር ቃል። በታ መዓልቲ እያ ብዙሓት ኢሉ፣ ሒደት ድማ ኣይኮኑን። ሓደ ናይ ትንቢት ኣገልግሎት ዘለዎም እዮም። ብስምካ ዝተነበና ዶ ኣይኮናን? ጌጋ ኸ ኣይኮነን። ትኽክል እዩ። ኣምላኽ እዚኦም ከምዚ ክሳይ ከይመስለኩም። ትኽክል ብስሙ ተነቢዮም ሂቦም እቲ ጸጋ ዝነበሮም ዘገልገሉ እዮም። ብስምካስ ኣጋንንቲ ዶ የውፃናን? ኣጋንንቲ ዘውፁ ድማ ብስሙ እዩ። ኣጋንንቲ ድማ ኣውፅኦም እዮም። ከም ዘውፁ ድማ ኣየውፃኹምን ድማ ኣይበሎም። ካልእ ድማ ብስምካስ ብዙሕ ተኣምራት ዶ ይገበርናን ክብሉን እዮም። ብዙሕ ተኣምራት ብስሙ እዩ ይግበር እዩ ገይሮም ክብሉን እዮም ኢሉ። ናይ ጎይታ የሱስ ክርስቶስ መልሲ እንታይ እዩ? ሽዑ ኣነ ኢሉ ክምልሰሎም፣ ኣቱም ገበርቲ፣ ዋው፣ ግብሪ ዓመፃ ድዩ እዚ? ትንቢት ምንባይ ብስሙ ኢኻ፣ ኣጋንንቲ ምውፃእ፣ ግብሪ ሓይሊ ብስሙ፣ ግብሪ ሓይሊ ምግባር። እዚ ጸጋ እዩ። ኣምላኽ ብኦም ሓሊፉ እዚ ጸጋ እዚ ኣቐሚጡ ይገብሩ ነይሩ። ዓንቶ ይነጊረኩም እየ። እቲ ላይፎም ህይወቶም ግን ዝገብርዎ ግብሪ ግን ዝብልዎን ዝምህርዎን ዝዛረብዎን ንዑ ይገብርዎን እዮም። ገበርቲ ቃል ኣይኮኑን። ዓንቶ ኢለኩም ከይገበርካ ክትምህር ትኽእል እያ፣ ትዛረብ ትኽእል እያ። ቃሉ ግልጽልጽልጽልጽ ኣቢልካ ክትዛረብ ትኽእል እያ። ፈሪሳውያን ሽግሮም እኮ እሱ እዩ። ፈሪሳውያን ነቲ ሕጊ ፈልጡ እዮም፣ ግልጽልጽ ኢሎም ዝግበሩ እዚ ትግበሩ ይብሉ። ፈሪሳውያን ዝብልኹም ኩሉ ግበሩ ግን ይብሉ እምበር ኣይገብሩን እዮም ከምቲ ግብሮም። ስለዚ ክዛረቦም ከሎ ብዙሓት ናብ ክኣትዉ እናለ ማዕጾ ዓጺኹም ኣሎ፣ ንስኹም ኣይትኣትዉ ንዖም ድማ ኣይተእትዉ ኢሎም። ግብሪ። ስለዚ ግብሪ ይነበሮምን እዞም ሰባት እዚኦም፣ ኣቱም ገበርቲ ዓመፃ ኢሎም። እቲ ግብሮም ዝገብርዎ ግብሪ ግን ግብሪ ዓመፃ እዩ። ልክዕ ከም ናይ ደቂ ኤሊ ማለት እዩ። ሻኳ እንዳበሉ ከም ዝገብሩ፣ ፍረ መንፈስ ዘይብሎም፣ ስሱዓት፣ ይኣኽለኒ ዘይፈልጡ፣ ትዕቢተኛታት፣ ተጃሃርቲ፣ ብዙሕ ነገር ተዛሪቡ ኣሎ። ኣብ ናይ መወዳእታ ዘመን ዝኾኑ ኢሉ ክዛረብ ከሎ ኣብ ጢሞቴዎስ፣ ኣቱም ገበርቲ ዓመፃ ከቶ ኣይፈለጥኩኹምን፣ ካባይ ረሓቑ ክብሎም እየ። ድሕሪ እንታይ፣ ምስ ምንታይ ኣተሓሒዝዎ? ከይዱ ከይዱ ነዚ ነገረይ ሰሚዑ፣ ነዚ ነገረይ ሰሚዑ፣ ቃለይ ሰሚዑ፣ ምዕዶይ ሰሚዑ፣ ቃለይ ሰሚዑ፣ ነዚ ነገረይ ሰሚዑ ዝሰብኮ ዝምህሮ ኣይኮነን ዝገብሮ። መጀመርያ ቃሉ ንሕና ኢና ክንገብሮ ዘለና። ንሕና ኢና ክንነብረሉ ዘለና። ንሕና ኢና ነታ መገዲ ክንመላለሳ ዘለና፣ ምስኡ ክንከውን ዘለና። ነዚ ነገረይ ሰሚዑ ዝገብሮ ኩሉ ኢሉ ቤቱ ኣብ ከውሒ ዝሰርሐ ብልሂ ሰብኣይ ይመስል። ነዚ ነገረይ ሰሚዑ ዝገብሮ ብልሂ ሰብኣይ ኣብ ከውሒ ሰረበለ ሰብኣይ ይመስል። ዝናብ ዘነበ፣ ውሑዝ ወሓዘ፣ ንፋስ እውን ነፈሰ፣ ነታ ቤት ከዓ ደፍዋ፣ ኣብ ከውሒ ተሰሪታ እያ እሞ ኣይወደቐትን ኢሉ። ነቲ ነገር ሰሚዑ ይገብሮ እዩ። ከም ቃሉ ይነብር እዩ። ምስኡ እዩ ዘሎ። ኩሉ ግዜ ቀዳምነት ዝቦ ህይወቱ ምስኡ ምዃን እዩ። ምስኡ ምምላስ እዩ። እግዚኣብሔር ይመስገን። እዚ ሰብ እዚ ኢሉ ቤቱ ኣብ ምንታይ? ኣብ ከውሒ። ቤቱ ምስ ከውሒ ክርስቶስ ምስኡ ዘተሓሓዘ እዩ። ዝተተሓሓዘ እዩ ቤቱ። ብዛዕባ እዚ ቤት ዝዛረብ ዘሎ መንፈሳዊ ቤት እዩ ዝዛረብ ዘሎ። ብድሕሪኡ ባህርያዊ ንፋስ ኣሎ ኣብዚ ከሎ፣ ዋላ ክርስቶስ መፂ ከሎ ንፋስ መፂዎ፣ መንፈሳዊ ንፋስ ማለት እዩ። ዝናብ ኣሎ፣ ውሑዝ ኣሎ። እታ ቤት ምድፋእ ክደፍኣ ምድላይ ኣሎ፣ ግን ምስ ክርስቶስ፣ ክርስቶስ ኣይናቃነቕን እዩ። እቲ ከውሒ ኣይወደቐትን ኢሉ። ድሓር ግን ካልኣይ ከዓ እንታይ? ነዚ ነገረይ ሰሚዑ ዘይገብሮ ኢሉ። ሰሚዕካ ዘይምግባር ድማ ኣሎ። ሰሚዕካ ምግባር ኣሎ፣ ሰሚዕካ ዘይምግባር ኣሎ። ኣንቶ ኢለኩም እየ። ጸጋ ኣምላኽ ወይ ድማ ህያባት መንፈስ ቅዱስ ናይ ሓደራ ኣቕሓ እዩ። እንካ እዚ ነገር እዚ ንህዝበይ ኣብጽሓለይ። ምሽ ከምኡ ሕጂ ኣብ ኣፍሪቃ ንርኢ፣ እዚኦም ምዕራባውያን እዞም ዘለናዮም ዓዲ ረድኤት ሂብዎም፣ ገለገሊኦም ብትኽክል ነቲ ህዝቢ ይብጽሖ፣ ገለገሊኦም ከዓ ኣብ ዕዳጋ ሸጥዎ። ሓቀይ? ሓቀይ እንደ? ይከኣል እዩ። እቲ ጸጋ እተዋህበካ፣ ብኸምኡ ተዋሂብካ፣ ብኸምኡ ክትህቦ ከተገልግለሉ ይከኣል እዩ። እንድሕር ደኣ ምስኡ ኣለኻ፣ ፍርሃት ኣምላኽ ተለካ፣ ይኣኽለን ምባል፣ ህድኣት፣ እዚ ፍረ መንፈስ፣ እሱ እዩ ዝሕልወካ ካብ ጥፋት። ገሓዚ ርኢኹሞ ኢኹም፣ ገሓዝን ኤልሳእን ቢዝነስ ገይሩሉ ኣብ መንጎ። ነዚ ነገረይ ሰሚዑ ዘይገብሮ፣ ዘይገብሮ ከ ኣሎ፣ ይከኣል እዩ ማለት እዩ። ኩሉ ቤቱ ኸ ኣብ ሑጻ ዝሰርሐ ዓሻ ሰብኣይ ይመስል። ዝናብ ዘነበ፣ ንፋስ ነፈሰ፣ ዝናብ ዘነበ፣ ውሑዝ ወሓዘ፣ ነታ ቤት ከኣ ደፍዋ። እታ ቤት ከኣ ወደቐት። ኣወዳድቓኣ ከኣ እንታይ ኮነ ብለና? ዓብዪ ኮነ ይብለና ናይ እግዚኣብሔር ቃል። ስለዚ ካብ ውድቀት፣ ካብ ጥፍኣት ዝሕልወና ምስኡ ምዃን እዩ። ተመቓሊ ኣምላኻዊ ባህሪ ምዃን እዩ። ፍረ መንፈስ ኣብ ህይወትና ክህሉ ኣሎ። ፎከስ ክንገብረሉ ዘለና ንሱ እዩ። ኣብ ጸጽባሕ ፍረ መንፈስ ኣብ ህይወትና ክፈሪ፣ ክዓቢ፣ ምስኡ ክንከውን፣ ምስኡ ክንመላለስ፣ ተማቐልቲ ባህሪ ክንከውን ጎይታ እዚ እዩ ዝደልየና ኣሕዋተይ። ንጽሊ ኢና። 3 ደቂቃ ኣለዋኒ። እስኪ ንቓሉ፣ እዚ ንኹስቶ እኮ እዩ። እዚኣስ ንኹስቶ እያ። ናይ ኩስቶ በቃ ኩላ ምጽእዋ። ኖ፣ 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 ኖ። ብዛዕባኻ እዩ። ብዛዕባኺ እዩ። ብዛዕባ እዩ በሊ። ብዛዕባ እዩ በል። ብዛዕባ እዩ ንበል። ሃሌሉያ። ንዓኻ እዩ ተዛሪበካ። ንዓኺ እዩ ተዛሪበኪ። ንዓይ እዩ ተዛሪብኒ። ሃሌሉያ። እስኪ ውሳነ ንወስን። ኣመለኻኽታና ንቐይሮ። ምስኡ ክንከውን፣ መሰዊእና ክንሕድስ፣ ፕሮሚስ ንእቶ ምስኡ። ሃሌሉያ። ኣብዚ ዘመን እዚ ክርስትና ኣህዛብ መላገጺ መጽረፊ ኮይኑ ዘሎ፣ ነቲ ዝነቕዐ መሰዊ ክንጽግን ከነዐርዮ፣ እግዚኣብሔር ከም በዓል ነህምያ ገይሩ ከተንስኣና፣ ምስኡ ክንከውን፣ ዝፈረሰ መሰዊእና ክንሕድሶ፣ ከምቲ ኤልያስ ዝገበሮ ነቲ ዝፈረሰ መሰዊ ሓደሶ ብለና። ሃሌሉያ። ክንሕድስ፣ ነዳቕ ፍሩስ ኮይንና ክንትንስእ። ማካዳባሼ። ኦ ሃሌሉያ። ጎይታ ብኢየሱስ ክርስቶስ ስም እጸሊ ኣለኹ። ስለ ንሳ ኣሕዋተይ እጸሊ ኣለኹ። ስለ ማሕበር ኣምላኽ እጸሊ ኣለኹ። ስለ ጀነሬሽንና እጸሊ ኣለኹ እግዚኣብሔር ኣምላኸ። ስለ ቤተ ክርስቲያን ናይ ሃገርና እጸሊ ኣለኹ እግዚኣብሔር ኣምላኸ። ውድቀትና ትሪኦ ኣለኻ፣ ነቓዕና ትሪኦ ኣለኻ፣ ፍራስና ትሪኦ ኣለኻ ጎይታ ብኢየሱስ ክርስቶስ። ኖ እግዚኣብሔር ኣምላኸ ብጎይታ ብኢየሱስ ክርስቶስ ስም ዝፈረሰ ነገርና ክትሕድሶ እጸሊ ኣለኹ። ከተዕርዮ እጸሊ ኣለኹ። ክትሕድሰና እጸሊ ኣለኹ። ከተተንስኣና እጸሊ ኣለኹ እግዚኣብሔር ኣምላኸ። ምሳኻ ምዃን እግዚኣብሔር ኣምላኸ ምርጫና ክኸውን እግዚኣብሔር ኣምላኽ። ናባኻ ክንምለስ ጎይታ። ምሳኻ ክንከውን እግዚኣብሔር ኣምላኸ ክትረድኣና እጸሊ ኣለኹ። ኣቦ ብኢየሱስ ክርስቶስ ስም ጸለኹ። ቃልካ ኣብ ህይወትና 30፣ 60፣ 100 ክፈሪ ይጸሊ ኣለኹ። እግዚኣብሔር ኣቦ ብጎይታ ብኢየሱስ ክርስቶስ ስም መንፈስ ናይ ቃልካ ክገዝኣና እጸሊ ኣለኹ። መንፈስ ናይ ቃልካ ክወርሰና እጸሊ ኣለኹ። መንፈስ ናይ ቃልካ ክሰርሓና እጸሊ ኣለኹ። መንፈስ ናይ ቃልካ ክቐርጸና እጸሊ ኣለኹ እግዚኣብሔር ኣምላኸ። ጎይታ ተመስገን። ክብሪ በካ ኣለኹ። ስለ ዝረዳእካኒ ተመስገን። ስለ ዝመሃርካና፣ ስለ ዝተዛረብካና ክብሪ ንበካ ኣለና። ክብሪ ኩሉ ንዓኻ ይኹን ብኢየሱስ ክርስቶስ ዘለዓለማዊ ስም። ኣሜን። God bless you። ኣምላኽ ባረኽኩም።